ጓል ኣንስተይቲ ዝበደለ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። ሰላም፣ ከመይ ትኾኑ ዝኸበርኩም ሰማዕቲ? ሰላም ክትህሉ እናተመነኹ፣ ዝኸበርኩም ሰማዕቲ፣ ንሎሚ እምበኣር ከምቲ ልሙድ ሓቀኛ ዛንታ ሓደ ሓውና ሒዘልኩም መጺአ ኣለኹ። ነዛ ዛንታ ሰሚዕና ኣብ መወዳእታ ኣድላይ ዝብልናዮ ምኽሪ ክንህቦ ይላበወኩም። ካብ ጌግኡ ዘይመሃር እምበር ዘይጋገስ ፍጡር ወዲ ሰብ ኣይኮነን። ናይ ብርዒ ሽመይ ኣሌክስ እየ ዝበሃል። ኣብዚ ግዜ እዚ ወዲ 26 ዓመት ኮይነ ኣለኹ። ኣብ ከባቢ ኣስመራ ዝርከባ ዓድታት እየ ተወሊደ ዓብየ። ብባህርያተይ ሕዉስ ተዋዛያይ፣ ምስ ሰብ ቀልጢፈ ዝላለ ኮይነ፣ በንጻሩ ግን ንሰብ ሓንሳብ እንተጸሊአዮ ዘይምልስ ሕማቕ ባህርያት ኣለኒ። ድሕሪ ግዜ ግን ንዓይ ዘይርድኣኒ ዝነበረ ሓድሽ ባህርያት ከምጽእ ጀሚረ። ንዓይ ግን ኣይንታየይን ነይሩ። ገለ ካብ ዝፈልጡኒ ሰባት እዮም ባህርያተይ ከም ዝተቐየረ፣ ናብ ሕማቕ መንገዲ ይኸይድ ከም ዘለኹ ዝነግሩኒ ነይሮም። ኣነ ግን ከም ሰበይ ናይ ንእስነተይ ብምባል ይግደሰሎም ኣይነበርኩን። መስተ ይሰቲ፣ ምስ ዝተፈላለያ ኣዋልድ ድማ ይዘውር። እቲ ብጽቡቕ ዝለዓል ዝነበረ ሽመይ ተሪፉ ስዲ ኮይኑ መጸውዕየይ። ዝሰዓበ ህይወተይ ድማ ከም ኩሉ ኤርትራዊ መንእሰይ ንስደት ንሱዳን ኣምሪሐ። ኣምላኽ ሓጊዝኒ ድማ ብዘይ ዝኾነ ጸገም ብሰላም ኣትየ። ካርቱም ምስ ኣተኹ ኸኣ ኣብ ኤርትራ ዝፈልጦም ኣዕሩኽተይ ረኺበ ብዙሕ ኣይተሸገርኩን። ምስኦም ክቕመጥ ጀሚረስ ከይደንገኹ ነቲ ዓዲ ቀልጢፈ ለሚደዮ። ብድሕሪ እቲ ነቲ ዓዲ ምልላየይ ኣብቲ ግዜ እቲ ጽቡቕ ኮይኑ ዝስምዓኒ ዝነበረ ስራሕ ድለላ ካብ ኤርትራ ንኢትዮጵያ፣ ከምኡ እውን ካብ ሱዳን ንሊብያ፣ ንቱርኪ፣ ብሜክሲኮ ናብ ኣሜሪካ ንሰባት እናራኸብኩ ደሓን ዝኾነ ኣታዊ ክረኽበሉ ምስ ጀመርኩ፣ ቀስ ብቐስ ከኣ ድልዱል ደላላይ ብምዃን ኣብ ሓጺር ግዜ ርእዮ ዘይፈልጥ ገንዘብ ወኒነ። ግንከ ኣብቲ እዋን እቲ ላዕለዋይ ጽፍሒ ኮይኑ ዝስምዓኒ ዝነበረ ዝና ንሰባት ክፋቐረሉ ክሕግዘሉን ብፍላይ ከኣ ኣብ ልዕሊ ደቂ ኣንስትዮ ዝግባኣኒ ዝነበረ ዘይተጠቀምኩሉ ብጣዕሚ እዩ ዘሕዝነኒ። ኣብቲ እዋን እቲ ዝበደልክወን ኣዋልድ ውሑዳት ኣይነበራን። ንሎሚ ገለ ካብኣተን ከዕልል ፍቐዱለይ። ቅድሚኡ ግን ዋላ ንዓይ ትገርመኒ ነገር፣ እንተስ ተፈጥሮይ ኮይኑ እንተስ ጨካን ኮይነ ንፍቕሪ ብዕላል እንተዘይኮይኑ ኣብ ህይወተይ ኣፍቂረ ኣይፈልጥን እየ። ከም ሰብ ግን ንደቂ ሄዋን ንምድንጋር ክጥዕመኒ ኣፍቂረኪ፣ ሞይተልኪ፣ ብዘይ ብኣኺ ምንባረይ ኮንቱ እዩ ወዘተ ዝብሉ ቃላት ግን ከም ናተይ ፍሉያት ቋንቋየ ኣጽኒዐዮም። ኮይኑ ድማ ሓንቲ ሰምሃር ትበሃል ኣብቲ ግዜ እቲ ኣብ ፊፋ ሻርዕ 60 እንዳ ቡን ትሰርሕ ዝነበረት ጓል 17 18 ዓመት ኣቢላ ትኸውን ይላለየልኩም። ምስ ሰብ ምልላይ ንዓይ ቀሊል ነገር እዩ፣ ብፍላይ ከኣ ምስ ኣዋልድ። ናብ ዕላለይ ክምለስ፣ ኣብቲ ገዛ ምስቲ ማናጀር ናይቲ ትካል ዘራኸበና ስራሕ ስለ ዝነበረ ብቐጻሊ እየ ዝመላለስ። ኣብቲ ገዛ እውን ካብቶም ቀንዲ ዓማዊል እየ። ምስ ከምኡ ንሰምሃር ኣብ መጻወድያ ፍቕሪ ንኸእትዋ ኣይደንገኹን። በቶም መደናገርቲ ቃላተይ ገይረ ንፍቕሪ ሕራይ ኣቢለያ። ብዙሕ ኣይጸናሕናን ድማ ናብ ገዛይ ክትመጽእ ጀሚራ። ኮታስ መስክነይቲ ብምሉእ ልባ ሓንቲ ከይተረፈት ኣፍቂራትኒ። ኣብ ፍቕሪ መጀመርታኣ ግዲ ኮይንዋ ዓበድበድ ኢላ። እንተ ኣነ ድኹም ፍጥረት ግን ካበይ ክመጽእ ፍቕሪ? እታ ሓሳዊት መልሓሰይ እሞ ከም ቀደማ ፍቕሪ ኢላ እያ ትዝምር። ድሌተይ ግን ካልእ እዩ። ወላ ምስኣ ከለኹ ኣመል ምስ መግነዝ ከም ዝበሃል ምስ ካልኦት ኣዋልድ ምዕባድ ኣይገደፍክዎን። ሰምሃር መስክነይቲ ኸኣ ዘይፈለጠትኒ ኣብ መንጎ ዕላልና ንዘዝደወለ፣ "ምዕላል እምበር ከሊኦምና፣ በጃኻ ስራሕ እዩ ዘለኹ እንዶ በሎም" ትብለኒ። ሓደ ሓደ ግዜ ግን ብጣዕሚ ትሓርቕ፣ ምድዋል ይበዝሓኒ፣ ብፍላይ ከኣ ኣዋልድ እንተኾይነን። ኣነ ሽዑ ኣይርድኣንን ነይሩ፣ ሕጂ ግን ካብ ልባ ኣፍቂራ ከም ዝነበረት ይርድኣኒ። እንታይ እሞ ክዓብስ? ብኸምዚ እናቐጸልና እንከለና እታ ንሰምሃር ኣብ ሕማቕ ዘውደቐት ንዓይ ከኣ ሓሳብ ልበይ ዘስመረት ምሸት። ሰምሃር ስራሕ ስለ ዘይነበራ ክልቴና ኣብ ደገ ማለት ኣብ መዘናግዒ ቦታ ከነማሲ መደብ ጌርና። ተተሓሒዝና ናብ ሓደ 41 ዝርከብ እንዳ ሹሻ ሒዘያ ይኸደልኩም። ኣብቲ መጀመርያ ኣብ እንዳ ሹሻ ኣይኣቱን ኢላ ኣብያትኒ ነይራ። እንተኾነ ግን በታ ለመጭ መልሓሰይ ገይረ ኣስዲዐያ። ኣነ ንኸይቅየም ኢላ ኸኣ ኣብ ዘይድሌታ ኣትያ። መቸም ኣቲና ኣነ ሹሻ ንሳ ጁስ ኣዚዝና እናዕለልና እንከለና ሓንቲ ቀደም ምሳይ ትዘውር ዝነበረት ድሕሪ ግዜ ግን ሸለል ዝኣዘዝኩላ ቤተልሔም ዝሽማ ኢትዮጵያዊት ማለት ኣምሓረይቲ ኣብቲ ገዛ ከተሳሲ ርእየያ ሰንቢደ። ንሳ ከይትረኽበኒ ዘይኮንኩ ሰንቢደ ሰምሃር ምሳይ ስለ ዘላ እምበር። ንቤተልሔም ብዙሕ ግዜ ብምድዋል ምስ ረበሸትኒ ኣብ ሪጀክት ሊስት ኣእትየያ ነይረ። ከም ሰብ ከማን ዘኪረያ ኣይፈልጥን። ኣጋጣሚ ምስ ረኣየትኒ ናብቲ ዝነበርናዮ መጺኣ ሰላም ኢላትና ክትምለስ ምዃና ነጊራትና ከይዳ። ክወጽእ እናበልኩ ኣይደንገየትን፣ ቀልጢፋ መጺኣ ዘረባኣ ብጸርፊ ጀሚራ። ግን ዋላ እናጸረፈትኒ ሰማር ከይትፈልጠኒ ብርጉእ መንፈስ ክምልሰላ ጀመርኩ። ኣብ መንጎ ክትነብዕ ጀሚራ። ፍሉጥ እዩ ኩላትኩም ብዛዕባ ሰምሃር ትሓስቡ ከም ዘለኹም። ኮይኑ ግን ኣምላኽ ኣውጺኒ እኮ ኣይበሃልን እዩ፣ ሸይጣን ሓጊዙኒ ዝበሃል። ኣጋጣሚ ሰምሃር ኣምሓርኛ ስለ ዘይትሰምዕ ካብ ዓይኒ ዓይንና ምጥማት ሓሊፋ ትገብሮ ኣይነበራን። ብኸምኡ ተገላጊለ ንቤተልሔም ካልእ መዓልቲ ክድውለልኪ እየ፣ ሕጂ ተሃዊኸ ኣለኹ ብምባል ንሰምሃር ሒዘያ ንደገ ወጻኹ። ሰምሃር በቲ ዘጋጠመ ኩሉ ገሪምዋ፣ ዋእ፣ እንታወይቲ እያ መንገዲ ደው ኣቢላ ክሳብ ክንድዚ እንዳነብዐት ትዛረበካ? ንምንታይ ከ ዘይሓሰብናዮ ሃንደበት ወጺና? ኢላ ዘይተጸበኽዎ ኣድራጋ ሕቶ ተዝንበለይ። ኣነ እሞ ዋዛ ድየ? ከይተረበሽኩ ናይ ሓሶት ክርትም ኢለ ስሒቐ። ሰምሃር ደንጺዋ ግዲ ኮይኑ ንሳ ክትነብዕ ጸኒሓ ኣነ ብምስሓቐይ ዝኾነ ዘረባ ኣይቀጸለትን። ኣነ ግን ብላዕሊ ኮይነላ። እዋእ ሰምሃር፣ ጠርጢርክኒ ማለት ድዩ? ኢለያ። ሰምሃር ግን ርእሳ እናነቕነቐት ኖኖ በለትኒ። ሰምሃረይ፣ በሊ ክትቀስነለይ፣ እዛ ጓል ንኢሳቕ ዓርከይ ኣፍቃሪቱ እያ ነይራ። ንዓይ ከኣ ብሰንኩ እያ ትፈልጠኒ። ሕጂ መንብዒኣ ምኽንያት ከኣ ከይነገራ ናብ ካናዳ ስለ ዝኸደ እያ። ኢለ ንሰምሃር ካብ ጥርጣረ ናጻ ገይረያ። ክንደይ ክጭክን እዩ ወደይ፣ ጠሊምዋ ማለት ድዩ? እወ፣ ከምኡታት እዩ። ኢለ ብውሽጠይ ከኣ ምስ ተጠለምኪ ከምኣ ክትነብዒ ኢኺ፣ መንፈዓት እናመሰለኒ ፍሽኽ በልክዋ። ብድሕሪኡ ተተሓሒዝና ንገዛይ ኬድና። ብሓንሳብ ንኽንሓድር ከኣ ነገርክዋ። ንሳ ግን ከም ዘይከውን ነጊራትኒ። ኣላ እንዶ እታ ርግምቲ መልሓስ፣ ንምትላል ደኣ ዝገበርኩ ገይረ ኣርጊጸያ። ዘይትርስዓኒ ሽዑ ነብሳ ግዲ ነጊርዋ፣ መሓለለይ ግን ከም ዘይትጠልመኒ ክትብል ሓቲታትኒ። ኣነ ኸኣ ብዘይ ስክፍታ ምሒለላ። ብድሕሪኡ ናይ ደስ ደስ ኢለ ነቶም ቅድሚ ሕጂ መስተ ዘምጽኡለይ ዝነበሩ ደዊለ ሓንቲ ሬድ ለበል ኣዚዘዮም። ኣይደንጎዩን፣ ቀልጢፎም ኣምጺኦምለይ። ንዕኦም ኣፋንየ ናብ ሰምሃር ተመሊሰ ነታ ሬድ ለበል ሒዘ፣ እዚ ኸኣ ናይ ሓጎስ ኢለያ። ንሳ ግን ብዙሕ ሕጉስቲ ኣይነበረትን። ኣነ ንኸይቅየም ጥራይ ኢላያ ሕራይ ትብለኒ ነይራ። ደጋጊማ ግን፣ ሎሚ ንዓኻ ክብል ብዙሕ ገይረዮ ዘይፈልጥ ነገር ይገብር ኣለኹ። ግን ሓደራኻ ከይትጠልመኒ፣ እንተ ገዲፍካኒ ሰብ ኣይከውንን እየ። ትብለኒ። እሞ ኣነኸ ተገዲሰሉ ድየ ዘረባኣ? ብድሕሪኡ መስተ ሰቲና ድላየይ ገይረ ብሓንሳብ ሓዲርና። ንጽባሓይቲ ንግሆ ናይ ስራሕ ቴሌፎን ደዊሎምለይ ነብሰይ ተሓጺበ ቻው ከይበልክዋ ደቂሳ እንከላያ ገዲፈያ ናብ ካልእ ዋኒነይ ከይደ። ብድሕሪኡ ምሉእ መዓልቲ ንሳ ክትድውል ኣነ ይዓጽዋ። ኣቱም ሰባት፣ ኣብ ሕጂ ኮይነ ክሓስቦ ከለኹ እኮ ናይ ሰምሃር እምነት ብጣዕሚ እዩ ዝገርመኒ። ሕስብ እሞ የብሎ፣ ሰምሃር እኮ እዚ ኩሉ ምሳይ ክትከይድ ብጀካ ቁጽሪ ቴሌፎነይ ዝነብረሉ ገዛን እኮ ካልእ ብዛዕባይ ትፈልጦ ኣይነበራን። እታ ስመይ ከማን ንበይና ብዘይ ሽም ኣቦይ እያ ትፈልጣ። ብዝኾነ ናብ ታሪኸይ ክምለስ። ሰምሃር ደዊላ ምስ ተሓለላ ከምዚ ዝብል መልእኽቲ ጽሒፋትለይ። ይቕሬታ ረቢሸካ ምሽ? እንታይ ደኣ ስራሕ ድዩ በዚሑካ? መፍትሕ ናብ ስራሕ ሒዘዮ ይኸይድ ኣለኹ። ምሸት መጽእ እሞ ሒዝካያ ትኸይድ። ብኡ ገይረ ከኣ ኣነ ይርእየካ። ባይ፣ ምሸት ብሰላም የራኽበና። I love you። ኢላ ግሉጽነታ መሊሳ ኣመስከረትለይ። ኣነ ኸኣ ብውሽጠይ ሰምሃር ፈቃር ቆልዓ፣ እንታይ እሞ ሰብ ኣይመረጽክን። በታ መዓልቲ እቲኣ ኣገልግሎታ ከም ዝኣኸለ ኣይፈለጠትን ኢለ ንበይነይ ዘረባይ ወዲኤ ኡፍ በልኩ። ብድሕሪኡ ብደገ ደገ ውዒለ ምሸት ካልእ ቆጸራ ስለ ዝነበረኒ ምስ ካልኣይ ዕንድር ሓዲረ። ንጽባሓይቲ ምሸት ግን ናይ ግድን ገዛይ ክኸይድ ስለ ዝነበረኒ መፍትሐይ ከመይ ገይረ ከም ዘምጽእ ሓሰብኩ። ንሰምሃር እሞ መስኪነይቲ ዝገበረትኒ ዘይብላ ክንዲ ዘፍቀረት ነዛ ንኽሪኣ እየ ጸሊኤያ። ግን ናተይ ባህሪ ከምኡ እዩ ነይሩ። ንጓል ሓንሳብ እንተረኺበያ ካልኣይ ግዜ ምድጋም ኣይናተይን እዩ። ኮይኑ ግን መፍትሕ ገዛይ ከምጽእ ስለ ዝነበረኒ ብዙሕ ሓሰብኩ። ኣብ መወዳእታ እውን ሓደ ሓሳብ መጺኡለይ። ናብ ሰምሃር ደዊለ ሓደ ዓርከይ መጺኡ መፍትሕ ክቕበላ ምዃኑ ኸኣ ነገርክዋ። ሰምሃር መስኪን ግን ክሳብ ሕጂ መዓልታ ከም ዝኣኸለት ኣይተረድኣን። ንምንታይ ደኣ ባዕልኻ ዘይትመጽእ? ናፊቐካ እኮ እየ ዘለኹ። ካብ ዘይንራኸብ እኮ ድሮ ሰለስተ መዓልቲ ኮይኑ። እወ ጽቡቕ ኣለኺ፣ ግን ስራሕ ስለ ዝበዝሓኒ እየ። ደሓን ባዕለይ መደባተይ ርእየ ክሳብ ዝድውለልኪ ኣይትደውልለይ። ኢለ ዘረባኣ ከይቀጸለት ኣብ እዝና ዓጸኽዋ። ንዓርከይ ደዊለ ኸኣ መፍትሕ ንኸምጻለይ ነገርክዎ። እቲ ዓርከይ ነታ መፍትሕ ምስ ኣምጻለይ ብራቮ ኢለ ርክብና ዕጹው ፋይል ገይረዮ ናብ ናይ ካልኦት ደቂ ሄዋን ሃደን መደባተይ ናብ ምስራዕ ኣተኹ። ሰምሃር ኣይቀበጸትን ብዘይ ዕረፍቲ ትድውል። ግን እሞ መን ይቀበላ? ብዙሕ ግዜ ብፈለጥተይን ቀረብተይን ለሚናትኒ። ኣነ እሞ ኣብኡ ዘይነበርኩ ኣቕቢጸዮም። ሓደ መዓልቲ ንሰምሃር መሓዛኣ መጺኣ ምስ ኣዘራረበትኒ ከምዚ ክብል ብኣቃጫጭ መለስኩላ። እንተ ኽኢልኪ ስእለይ ኣንዲዳ ንኽትዕጠኖ ንገርያ፣ ኦኬ? ኢለ ባጫ ዝተሓወሶ ዘረባ ገይረ ኣፋንየያ። ገለ ጽቡቕ ገይሮም ዝፈልጡኒ ሰባት ድማ ቀደሙስ ዘይከውን ኢኺ ጌርኪ፣ ደሓን ኣጆኺ እናበሉ የጸናንዕዋ። ብድሕሪኡ ንሰምሃር ክርስዓ ኣይተሸገርኩን። ከም ኣመለይ ኣይደንገኹን። ምስ ሓንቲ ኮኸብ ትበሃል ኣብ ሓደ እንዳ ቤት መግቢ ትሰርሕ ዝነበረት ሓድሽ ጌም ጀሚረ። ንዓኣ እውን ዕጫተን ዝሓለፋ ከቋድሳ ብኸመይ ናብ ዓራት የደይባ ሓሳብ ኣብ ምስልሳል እየ ተጸሚደ ነይረ። ኣብቲ እዋን እቲ ምስ ሰምሃር ካብ ዘይንራኸብ ድሮ ክልተ ወርሕን ገለ ሳምንታትን ኣቑጺሩ ነይሩ። ከባቢ ሰዓት 7 ድሕሪ ቀትሪ ኣቢሉ ይኸውን ኣብ ኤምባሲ ኢትዮጵያ ዝርከብ መዘናግዒ ቦታ ንበይነይ ኮፍ ኢለ ሰብ እናተጸበኹ እንከለኹ እዩ እታ ክሳብ ሎሚ ኣብ ርእሰይ እናተመላለሰት እተሳቕየኒ ዘረባ ሰምሃርን ኣርሴማን። ክንደየናይ ከይጥዕመካ፣ ንብዓት ደቂ ኣንስትዮ ውሕጅ ኮይኑ ክወስደካዩ ትብል መራር ቃል ሽዑ ግን ዘይተሰቆረትኒ ዘረባ ዝሰማዕኩላ መዓልቲ እያ ነይራ። ቴሌፎነይ ሃንደበት ክትጽውዕ ጀመረት። ዝጽበዮ ዝነበርኩ ሰብ መሲሉኒ ግን ኣብ ስክሪን ሞባይለይ ዝነበረ ስም ምስ ረኣኹ ናይ ሰምሃር ቁጽሪ ምዃኑ ኣረጋገጽኩ። እናተገረምኩ እንታይ ከም ዝደወላ ክፈልጥ ትቕብል ኣቢለ፣ "ሄሎ፣ እንታይ ክሰምዓኪ?" በልክዋ ብህዱእ ቃላታ። "ኢሂታ ኣረሜን ስዲ፣ ጎበዝ ናይ ኣንስቲ" ዝብል ኣድራጋ ጸርፊ ኣብ እዝነይ ኣዝነበትለይ። ግን ናይ ሰምሃር ድምጺ ከም ዘይኮነ ኣረጋገጽኩ። መሊሰ ከይተረበሽኩ፣ "መን ኢኺ ግን? ጽቡቕ ጌርኪ ክትፈልጥኒ ትመስሊ። ግን ሓላ ዲኺ ኾንኪ ደኣ ንሰምሃር ደውልኒ ኢልኪ ብዘይ ቴሌፎን ክትጻረፊ?" ምስ በልክዋ ሃንደበት ብብርቱዕ ድምጺ፣ "ኣታ ስዲ ጨምላቕ ባዕለገ!" ኢላ ንሒደት ካልኢታት እንቃዕ ኣስተንፈሰት። ኣነ እውን መልሲ ስለ ዝሰኣንኩ ቴሌፎነይ ዓጸኹ። ብዘይ ብኡ እውን ሓቦ ገይረየ እምበር ክዓጽዋስ ይደሊ ነይረየ። ብድሕሪኡ መን ደኣ ኮይና ኢለ ሓሲበ ከይወዳእኹ ቴሌፎነይ ካልኣይ ግዜ ተደወለት። ርእይ እንተበልኩ ንሳ። እንታይ ኮይነ ከም ዝተቐበልክዋ ዋላ ንዓዩ ዘይርድኣኒ። ብኻ እኳ ዘይተቐበልክዋ። ኮይኑ ግን ትቕብል ኣቢለ፣ "ኣትን ሰላም ዘይትባኒ?" ኢለ ዘረባይ ከይወዳእኹ ሰምሃር፣ "ንዓኻ ሰላም ይግብኣካ ድዩ? ጓል ኣንስተይቲ እኮ ኢኻ በዲልካ።" "ኣሃ፣ ንስኺ ዲኺ?" "እወ ኣነ።" "መን እያ ኸ እታ ሰኪታ ዓፍዓፍ ክትብል ዝጸንሐት?" "ኣርሴማ እያ።" "መን እያ ኸ ኣርሴማ?" ምስ በልክዋ፣ "ኣርሴማ ቤት መግቢ ጃንግል እንተበልኩኻ ዲኻ ትፈልጣ?" ኢላትኒ። ኣበይ ደኣ ተራኺበን እዩ ገሪሙኒ። ምኽንያቱ ኣርሴማ ኸኣ ቅድሚ ገለ እዋን ከም ናይ ሰምሃር ዕጫ ዘጋጠማ እያ። "ኣሃ፣ ኣበይ ደኣ ትፋለጣ ደቀይ?" ሰምሃር ትቕብል ኣቢላ ሕርቃን ብዝተሓወሶ ድምጺ፣ "እንታይ ይምልከተካ?" "ኦ፣ ኦኬ። ሕጂ እንታይ መደወሊኽን ምኽንያት?" "መደወሊና ዶ? መደወሊና ደኣ እሞ ይግፍሓልካ፣ ቻው ክንብለካ።" "ዋው፣ ናበይ ደኣ? ንኣሜሪካ ዋላስ?" ኢለ ዘረባይ ከይወዳእኹ ኩልፍ ኣቢላ፣ "ናብ ሊብያ እምበር።" "እንታይ ደኣ እሞ መንገዲ ድዩ ጠፊእክን ደዊልክናለይ?" ኢለ ዘረባይ ብሰሓቕ ዓጸኽዎ። ሰምሃር፣ "ደሓን ንስኻ ሰሓቕ እሞ ንብዓት ደቂ ኣንስትዮ ግን ውሕጅ ኮይኑ ክወስደካ እዩ። ጠላም፣ ክንደየናይ እሞ ከይጥዕመካ?" ኢላ እናነብዐት ነታ መራር ዘረባ ደሪባትለይ ቴሌፎና ዓጸወታ። ብድሕሪኡ ክሳብ ሎሚ ኣበይ ከም ዘለዋ ደሃየን የብለይን። ኣነ እውን ኣይጸናሕኩን። ድሕሪ ቁሩብ ግዜ ናተይ ናይ ፋሚሊ ፕሮሰስ ስለ ዝነበረኒ ናብ ስድራ ቤተይ ስዊዝ ኣትየ። ግን ዝገርመኩም ኣብዚ ዓዲ ካብ ዝኣቱ ጥዑም ለይቲ ዝደቀስኩላ እዋን ኣይትርድኣንን። ማለት ምስ ዝኾነ ሰብ ምርድዳእ የብለይን፣ ዋላ እውን ምስ ስድራ ቤተይ። ምስ ኣዋልድ እሞ ፈጺመ ዝርዕድ። ኣካላተይ ብኣልኮላዊ መስተ ከይደንዘዝኩ ድቃስ ኣይመጸንን። በቃ ብሓፈሻ ከምታ ሰምሃር ዝበለታ ሰላም ዘይብሉ ዘይርጉእ ህይወት ይመርሕ ኣለኹ። ኣብ መወዳእታ ክብሎ ዝደሊ፣ ምናልባት እተን ዝበደልክወን ኣዋልድ ዕድመን ጥዕናን ሂብወን ይሰምዓኒ እንተ ደኣ ሃልየን፣ ኩሉ ሕመቐይ ተረዲአን ካብ ልበን ይቕረ ክብላለይ ብትሕትና ብጣዕሳ ይሓትት። እቶም ኣወዳት ከኣ ከምዚ ወሪድኒ ዘሎ ከይወርደኩም፣ ሄዋን ኣይትበድሉ። እንተ ኽኢልኩምሲ ዘይውዳእ ፍቕሪ እናመገብኩም ደኣ ሓብሕብወን። ካብዚ ዘለኽዎ የድሕንኩም። ደቂ ኣንስትዮ ኣሕዋተይ ከኣ በጃኽን ኩሉ ግዜ ቅድሚ ምውሳንክን ሕሰባን ኣመዛዝናን። ምኽንያቱ ኩሎም ጠላማት ማለት ኣይኮኑን፣ ግን ኩሎም ከኣ ሕያዎት ክኾኑ ኣይክእሉን እዮም። ርግጸኛ እየ ኩልኹም ነዚ መጺጽ ታሪኸይ ዝሰማዕኩም ጽቡቕ እንኳዕ ናይ ኢድካ ረኸብካ ከም ትብሉኒ። ኮይኑ ግን ጌጋይ ተኣሪመ ሰብ ክኸውን ምኽርኹም የድልየኒ ኣሎ። ካብዚ ዘለኽዎ ጸልማት ህይወት ክወጽእ ካብ ጌጋይ ከም ዝተምሃርኩ ኣሚንኩም ሰናይ ምኽርኹም ክትልግሱለይ ክጽበ እየ። ሓውኹም ኣሌክስ። ዝኸበርኩም ሰማዕቲ፣ ከምዚ ዝሰማዕኩሞ ሓቀኛ ዛንታ ሓውና ኣሌክስ ኣብ ጣዕሳ ተሸሚሙ ደጊሙ ዝውለደሉ ግዜ እንተዝህሉ ከማን ዝጸልእ ኣይመስልን። ኮይኑ ግን ጣዕሳ ንጣዕሳ ስለ ዝወልዶ ካብ ጌጋኻ ተማሂርካ ከመይ ህይወትካ ትመርሕ እዩ እቲ ወሳኒ ሕቶ። ከምቲ ኣብ መጀመርታ ዛንታ ዝበልክዎ ካብ ጌግኡ ዘይመሃር እምበር ዘጋገስ ፍጡር ወዲ ሰብ ኣይኮነን። ወላ እውን ጌጋታትና በብደረጅኦም ዝፈላለዩ እንተኾኑ ብዓይኒ ፈጣሪ ግን ካብ ጌጋና ተኣሪምና እቲ ቁኑዕ መንገዲ እንተሒዝና ጣዕሳና እቲ ዝበለጸ ናይ ህይወት ትምህርቲ እምበር ጣዕሳና ጣዕሳ ወሊዱ ኣብ ጸልማት ህይወት ከንብረና ብፍጹም ክንቅበሎ ዘይብልና እዩ። ስለዚ ኣሕዋት ጌጋታት ሓውና ኣሌክስ ንቀበሎ። ንሕና ኣይኮናን እውን ንሱ ብዓቢኡ ተቐቢልዎ ኣሚንሉ ስለ ዘሎ። እቲ ቀንዲ ጉዳይና ግን ከመይ ገይሩ ካብዚ ዘለዎ ናይ ጭንቀት ህይወት ወፂኡ ነብሱ ክኢሉ ሓቀኛ ፍቕሪ ሒዝዎ ሓዳር መስሪቱ ንነብሱን ንስድርኡን ካብኡ ሓሊፉ እውን ንህዝቡ ይኸውን ሓሲብና ምኽርና ንለግሰሉ። ንሱ ጥራይ ዘይኮነ እውን ካልኦት ሰባት እውን ከም ናቱ ክህልዉ ስለ ዝኽእሉ ንሶም እውን ብወገኖም ይመሃሩ። ንሕና ከም ሰብ ክንጥንቀቐሉ ዘለና ድማ ናይ ስምዒት ደስታ ኩሉ ግዜ ንደቓይቕ እያ። ጣዕሳ ግን ንዘለኣለም ስለ ዝኾነት ደጊሙ ኣብ ዘየጣዕሰና ናይ ስምዒት ደስታ ንህይወትና ክንውስነላ ይግባእ። ዝኸበርኩም ሰማዕቲ፣ ርእይቶታትና ንኣሌክስ ኣብ ኮመንት ንጽሓፈሉ። ንሎሚ ዝበልክዎ ሓቀኛ ዛንታ ኣብዚ ተዛዚማ ኣላ። ኣብ ዝቕጽል ብኻልእ ኣጋጣሚ ክሳብ ዝምለሰኩም ሰሰናዩ ንዓኹም ይኹን።